ኣስተብሂልካ ዶ ትፈልጥ? ካብዞም 7 ቢልዮን ዝኾኑ ህዝቢ ዓለም ንዓኻ ዝመስል ሰብ ከም ዘይተፈጥረ፣ ብሕጂ እውን ከም ዘይፍጠርን? ኣቕሊብካ ዶ ኸትፈልጥ? ንስኻ ኣዚኻ ፍሉይ ሰብ ምዃንካ? ኣሰር ኣጻብዕትኻ እኮ ንናይ ወላ ሓደ ሰብ ኣይመስልን እዩ። እሞ እንታይ ደኣ ሓደ ሓደ ግዜ ንኻልኦት ሰባት ክትመስል እትርህጽ? ዋላ እኳ እንተፈተንካ ክትመስል ግን ኣይከኣልን እዩ። ዘለዉኻ ብልጫታትን ዝተዋቡኻ ጸጋን ረሲዕካ ኣብ ሓሸውየ ትኣቱ። ንስኻ ክቡርን ፍሉይን ሰብ ኢኻ። ኣምላኽ ኣብዛ ዓለም ንዓኻ ብፍሉይ ዕላማ እዩ ፈጢሩካ። ንኻልእ ሰብ ክትመስል እንተዝደልየካ ባዕሉ ምሰራሓልካ ነይሩ። ግን ልክዕ ንዓኻ ዝመስል ካልኣይ ሰብ ኣብዛ ዓለም ምህላው ትርጉም ስለ ዘይብሉ እዩ ዘይፈጠረ። ምኽንያቱ ኣገዳስነት የብሉን፣ ንስኻ ስለ ዘለኻ። ስለምንታይ ደኣ እሞ ፍሉይነትናን ጽባቐናን ራሕሪሕና ንኻልኦት ኣህዛብ ወይ ሰባት ክንመስል ትንፋስና እንመልቕ? ንኻልኦት ምምሳልካ ዘይኮነስ ፍሉይነትካ እዩ ጽባቐ። ስለምንታይ ዲና ንሓደ ነገር ካብ ካልኦት ፍልይ ኣቢልና ጽቡቕ እንብሎ? ብፍሉይነቱ ዶ ኣይኮነን? ፍሉይነትካ ዶ ኣይኮነን ንዓለም ፍሉይ ግርማ ዝህባ? ንኻልእ ምምሳልካ ኣይኮነን። ልክዕ ከምተን ውህደት ሸውዓተ ሕብርታት ንቐስተ ደመና ፍሉይ ግርማ ዘልብስኣ፣ ንስኻ ኸኣ ንዓለም ልክዕ ከምተን ሸውዓተ ሕብርታት ቀስተ ደመና ኢኻ። ልክዕ ከምታ ብጫ፣ ቀያሕ ወይ ካልእ ሕብሪ ንኻልእ ከይመሰለት በቲ ፍሉይነታ ንጽባቐ ቀስተ ደመና ህያው ዝገበረት፣ ንስኻ ኸኣ ንኻልእ ከይመሰልካ ምስ ካልኦት ብምውህሃድ ኢኻ ነዛ ዓለም ፍሉይ ግርማ እተልብሳ። ንኻልኦት ሰባት ክትመስል ምፍታንካ ብፍቓድካ ካብ ኦሪጂናል ናብ ኮፒ ትቕየር ኣለኻ ማለት እዩ። እቲ ዝኸበረ ዋጋ ዝሓትት ኦሪጂናል ምዃኑ ኩሉ ሰብ ዝፈልጦ ሓቂ እዩ። ከም ኣብነት እንተ ደኣ ወሲድና፣ እታ መበቆላዊት ስራሕ ዳቪንቺ ዝኾነት ቅብኣ ሞናሊዛ ብሚልዮናት ዝግመት ዋጋ ክህልዋ እንከሎ፣ እታ ቅዳሕ ግን ኣብ ዝኾነ ጎደና ብሰናቲም ክንገዝኣ ንኽእል። ጽባቐ ኩሉ ሰብ እዩ ዝደልዮ። ጽባቐ ግን ንኻልኦት ብምምሳል ኣይኮንካን እትረኽቦ። ጽባቐ ንነብስኻ ምምሳል እዩ። ጽባቐ ንዘለካ ምድናቕ እዩ። ጽባቐ ፍሉይ ምዃን እዩ። ንኽትጽብቕ ንኻልኦት ምምሳል ወይ ፍሉይ ጻዕሪ ኣየድልየካን እዩ። ኣምላኽ ፍሉይን ጽቡቕን ገይሩ እዩ ፈጢርካ። ብፍሉይነትካ ዕገብን ተሓጎስን። ንጽባቐኻ ንኻልኦት ሰባት ክትመስል ንኽፍኣት ኣሕሊፍካ ኣይትሃባ። ክቡር ሰማዒ፣ ኣብዚ ዛዕባ እዚ ዘለካ ርእይቶ ኣብ ኮመንት ከተቐምጥ እትስፎ። ብተወሳኺ እዛ ቪድዮ ኣገዳሲት ኮይና እንተ ደኣ ረኺብካያ፣ ካልኦት ሰባት ክረብሑ ምስ መሓዙትካ ሼር ብምባል ኣካፍላ። ብምክትታልካ ካብ ልቢ እንዳመስገንኩ፣ ብኻልእ ትሕዝቶ ኣብ ካልእ ግዜ ክሳብ ንራኸብ፣ ርሑስ ሓድሽ ዓመትን ቅንያት ልደትን ክኾነልና እንዳተመነኹ፣ ሰላም ቅነ።